ሰላም ኣሕዋተይ ከመይ ቀኒኹም? ሎማዓንቲ ተመሊሰኩም ዘለኹ ድማ በቲ ኣዝዩ ኩሉ ግዜ ክንጥቀመሉ ዝግበኣና ዘለናን ንኩሉ ግዜ ድማ ምሳና ክቅፅል ዝግብኦን ቃላት እየ ሒዘልኩም መፅአ ዘለኹ። ንኣብነት ኦምዳት ዝብል፣ ቫንት ዝብል፣ ከምኡ ድማ ቫኒር ዝብል እናን ዳሩም ዝብል ኣጌን ድማ ዱስ ዝብል ሰስ ድማ ተርቫይል እንዳበልና ክንመሃር ኢና። ኦምዳት ማለት ምኽንያት እዩ። ቫንት እውን ምኽንያት እዩ። ኣለይን ኣብ ኣሰራርሓኦም ዝፈላለዩ። ቫኒር ማለት መዓስ ማለት እዩ። ዳርኡም ድማ ስለዚ ማለት እዩ። ዱስ ስለዚ ንባዕሉ፣ ተርቫይል ድማ ብሓባር ማለት እዩ። ሓደ ነገር ክልተ ነገራት ብሓንቲ ግዜ ክትገብሮም ከለኻ ተርቫይል እንዳበልካ ክትጥቀመሎም ትኽእል ኢኻ ማለት እዩ። እምበኣር ኣሕዋተይ ብኦምዳት ክንጅምር ኢና። ድማ ግን ኣሕዋተይ ቅድሚ ምጅማርና ሸር፣ ላይክ፣ ኮሜንት እናገበርኩም ኣተባብዕኒ ኢኹም። እምበኣር ኣብዛ እትሪእዋ ዘለኹም ግዕዝ ፒክቸር ትብል ግዕዝ ዝብል ብግዕዝ ተፃሒፍዋ ዘሎ ኣብ ታሕቲ ብትግርኛ ተፃሒፍዋ ዘሎ ሳብስክራይብ ግበሩ ኣሕዋተይ። ካልእ ግዜ ከይሓልፈኩም ብቐጥታ ክመፀኩም መታን ሳብስክራይብ ግበሩ ኢኹም። ኣተባብዑኒ ድማኒ እምበኣር ትምህርትና ንቐፅል። ሰናይ ምክትታል። እምበኣር ቁፅሪ 1 ንሪኢ ኣሕዋተይ ኦምዳት ሬደ ማለት እዩ። ሬደ ምኽንያት እዩ። ኦምዳት ማለት ስለምንታይ ማለት እዩ። ስለምንታይ ኦምዳት ኦፍ ድማ ቫሩም ይብለካ። ቫሩም ስለምንታይ ማለት እዩ። ኦምዳት ኢልካ ከዓ ትምልስ ንስኻ ማለት እዩ። ሕጂ ንርአ እምበኣረይ ሆፍድዚን ንርአ። ሆፍድዚን ክንርኢ ኢና፣ ኡንደርቨርብ ክንርኢ ኢና፣ ረስት ክንርኢ ኢና፣ ቨርክ ቮርደን ድማ እንታይ እዮም እዚኣቶም ክንሪኦም ኢና። እምበኣር ፈርብል ንርአ ቁፅሪ 1 ቁፅሪ 1 ኢክ ብላይፍ ቲያውስ ትብል ኣላ። ኢክ ብላይፍ ቲያውስ ኦምዳት ኢክ ዚክ ቤን። ኦምዳት ኢክ ዚክ ቤን። ሕጂ ንርአ እምበኣረይ ስለምንታይ እዩ ዘሎ ኣነ ኣብ ገዛ ክኸውን እየ ሎማዓንቲ ኢክ ብላይፍ ቲያውስ ይብል ኣሎ። ስለምንታይ ቫሩም ትብሎ ማለት እዩ። ንስኻ ኢክ ብላይፍ ቲያውስ እንድሕር ኢልካ ሓደ ሰብ ቫሩም እንተኢልካዮ ኦምዳት ኢክ ዚክ ቤን ይብለካ። ኣነ ሓሚመ ስለ ዘለኹ ማለት እዩ። ክልተ እምበኣር ንርአ ኣበይ እዩ ዘሎ እቲ ሆፍድዚን ዝበሃል ንርአዮ። ኢክ ብላይፍ ቲያውስ እንድሕር ኢልና ቁፅሪ 2 ማለት እዩ ሆፍድዚን እዩ። ሆፍድዚን ትበይ ኢክ ብላይፍ ቲያውስ እንድሕር ኢልና ሆፍድዚን ይበሃል። እቲ ቀንዲ ሓሳብ ማለት እዩ። ኢክ ብላይፍ ቲያውስ እንድሕር ኢልና ሆፍድዚን እዩ እቲ ቀንዲ ሓሳባት። ድሪ እምበኣር ንርአ ኦምዳት ዚን። ኦምዳት ኢክ ዚክ ቤን ድማኒ ዚን እዩ ሓሳብ እዩ። ዚን ማለት እዩ ኦምዳት ዚን እዩ። ፊር ድማ ንርአ ኡንደርቨርብ ኣየና እዩ እንድሕር ኢልና ኢክ ኣነ ማለት እዩ። ኡንደርቨርብ ዝበሃል ሕጂ ኣብዛ ሓሳብ እዚኣ ኢክ እንድሕር ኢልና እታ ኢክ እንታይ እያ ኡንደርቨርብ ትበሃል ማለት እዩ። 5 እንድሕር ርኢና ረስት። ረስት እንታይ እዩ? እቲ ኤክስትራ እቲ ተወሳኺ እንታይ እዩ? ዚክ እዩ ምሕማም። ቨርክ ቮርደን ከ እንታይ እዩ እንድሕር ኢልና ቤን። ቤን ኢክ ቤን ዚክ ኢላ ላፍታ መወዳእታ ኦምዳት ኢክ ቤን ዚክ ኢክ ዚክ ቤን ሶሪ and that is the pen is verk worden. እዚኣ እታ verk worden ኣይና እቲ onderwerp ik እዩ verk worden ድማ ben. dus omdat ik ziek ben ስለ ንብል ዘለና እምበኣር ሕጂ ንኣብነት ንርኢ ኣሕዋተይ 10 ኮርት ዜናናት 10 ሓፀርቲ ሓሳባትን ኣለዋኒ ማለት እዩ ብዛዕባ ኦምዳት እየን። ቁፅሪ 1 ንርአ ኢክ ብላይፍ ቲያውስ
omdat ik ziek ben ሕጂ እንታይ እዩ ኮይኑ ዘሎ እታ ben ik ziek ben ብድሕሪት ጌርናያ ኖርማል ik ben ziek ኢና ንብል ik ben ziek ኣነ ሓሚመ ኣለኹ ኢና ንብል ግና ኦምዳት ክንጥቀም እንከለና እታ ben ብድሕሪት ኢና ንገብራ እታ ben ቁጥሪ ሓደ ማለት እዩ ኢን ik ziek ben ንገብራ ik blijf thuis ኣነ ኣብ ገዛ ተረፍኩ ምክንያቱ ሓሚመ ኣለኹ ik blijf thuis omdat ik ziek ben ንብል ኣለና ማለት እዩ ኣነ ኣብ ገዛ ተረፍኩ ምክንያቱ ሓሚመ ኣለኹ ማለት እዩ ትበይ ድማ ንርአ ሃይ ላኽት ንሱ ይስሐቕ ማለት እዩ ሃይ ላኽት omdat hij blij is ብድሕሪት omdat hij blij is dus እንታይ እቲ ገርናዮ ዘለና ኖርማል ንሓደ ሰብ hij is blij ኢና ንብል hij is blij maar omdat ክመፅእ እንከሎ ግና hij blij is ብድሕሪት achter dus we moeten de s na de achter doen dus ንሱ ይስሕቕ ምክንያቱ ተሓጒሱ ኣሎ ንምባል እዩ እዙይ ከዓ ዝኮን ደሎ ብኣርሓተይ ድሪ ከዓ ንርአ ቫይ ኡፍነን ንሕና ማለት እዩ ቫይ ኡፍነን ከዓኒ ንላማመድ ማለት እዩ ንሕና ንላማመድ ምክንያቱ omdat wij beter willen worden ናው ኣብታ worden ሕዝኒ ሕጂ ማለት እዩ እታ worden ብድሕሪት ጌርናያ ኣለና ኖርማል ዚናን ድማ ኖርማል ዚን ክትጥቀመሉ ከለካ ግን ቫይ ቬለን ቤተር ቮርደን ትብል ዱሽ እታ ቮርደን ገርያ ዘለኹ ቀያሕ ናብታ ቬለን ቀይርዋ እታ ቮርደን ዱሽ ናብታ ቬለን እታ ቬለን እያ ተድልየና ዘላ ማለት እዩ ቫይ ቬለን ቤተር ቮርደን ብላይፍ ኣኽተር ኣልታይድ ማር ቬለን ኒት ኖርማል ዚናን ቫይ ቬለን ቤተር ቮርደን ኢና ንብል ሕጂ ግና እንታይ ገርና ኣለና ቫይ ቤተር ቬለን ቮርደን ድሽ እታ ቬለን ንድሕሪት ወሲድና ድሕሪ ቅድሚ ቮርደን ገርና ኣለና ማለት እዩ ንሕና ንላመድ ኣለና ምክንያቱ ዝሓሸ ክንከውን ስለ እንደሊ ማለት እዩ እንደሊ omdat wij beter willen worden ኣብ ፀወታ ክኸውን ይኽእል ኩዕሾ ክኸውን ይኽእል ቴንስ ፉትቦል ቮሊቦል ኩሉ ዓይነት ክኸውን ይኽእል እዩ ፊር ድማ ንሪኦ ኣሕዋተይ ik ga naar bed omdat ik moe ben ik ga naar bed ኣነ ናብ ዓራተይ ክኸይድ ደልየ omdat ik moe ben ኣነ ናብ ዓራት እኸይድ ምክንያቱ ደኪሙኒ ኣሎ ማለት እዩ ምክንያቱ ደኪሙኒ ኣሎ ik moe ben omdat ik moe ben ንብል ኣለና 5 ድማ ንሪኦ ኣሕዋተይ zij huilt ንሳ ማለት እዩ ንሳ ትበኪ ብክያት እዩ huilt ንሳ ትበኪ zij huilt omdat zij verdrietig is ማለት zij is verdrietig ንሳ ሓሪቓ ኣላ ማለት እዩ zij is verdrietig ትብል ከም ኖርማል ገርክ ክዛረበሉ እንተኾንክ ሓሪቓ እንተላ እታ ጓል zij is verdrietig ትብል ንሳ ሓሪቓ ኣላ ማለት እዩ ማር ሕጂ ግና ብዛዕባ ኦምዳት ኢና ንዛረብ ዘለና zij huilt ሕጂ ንሳ ትበክላ ይብለኒ varom ይብሎ ኣነ ኸ varom ንሳ ትበክላ ይብሎ zij huilt ይብለኒ varom ትበክላ ይብሎ omdat zij verdrietig is ይብለኒ omdat zij verdrietig is እታ is ብድሕሪት ገርዋ ማለት እዩ ድስ እታ is እንታይ ንገብራ ኣለና ብድሕሪት ንገብራ ንሳ ትበኪ ኣላ ምክንያቱ ሓሪቓ ኣላ ማለት እዩ ንሳ ትበኪ ምክንያቱ ስለ ዝሓረቐት ማለት እዩ ኣሕዋተይ ናብተን 5 ዝቕፅላ ሓሳባትና ንቐፅል ጌና ብዛዕባ ኦምዳት ኢና ዘለና እምበር ኣሕዋተይ ሰስ ንርአ ቫይ ሎፐን ስነል ንሕና
ቀልጢፍና ንኸይድ ኣለና ማለት እዩ ቫይ ሎፕን ስነል ኡምዳት ቫይ ላት ዛይን ንሕና ቀልጢፍና ንኸይድ ምክንያቱ ደንጊና ስለ ዘለና ማለት እዩ ወይ ድማ ክንድንጉ ስለ ዝኾንና ቀስ እንተኢሎምስ ክድንጉ እዮም ማለት እዩ ቫይ ሎፕን ስነል ኡምዳት ቫይ ላት ዛይን ቫይላት ዛይን ማለት እዩ ዘይፍ ድማ ንርአ ሃይ ስቱዴት omdat hij slim wel worden dus ኣብዚኣ ኸዓ ታ vel እያ ትኸውን ዘላ ሃይ slim wel worden dus ታ vel ንቀይርናያ ኣለና ማለት እዩ ኣብታ ዘስ ታ ዛይን ቀይርናያ ኣለና ንድሕሪት ኣብታ ሸውዓተ ድማ ዘይፍ omdat hij slim wel worden ታ vel ቀይርናያ ኣለና ማለት እዩ እንታይ ኣትብ ዘሎ ሃይ ስቱዴት ንሱ ይመሃር omdat hij slim wel worden ምክንያቱ በሊሕ ክኸውን ስለ ዝደሊ ኣኽቲ ድማ ንርአ ik eat ኣነ እበልዕ omdat ik honger heb ምክንያቱ ጥሜት ስለ ዘለኒ ማለት እዩ ኣኽት እንታይ ኢልና ሸሞንተ ik eat omdat ik honger heb ik eat omdat ik honger heb ኣነ እበልዕ ምክንያቱ ጥሜት ስለ ዘለኒ ማለት እዩ እዚ ኦምዳት ገለመለ ኩሉ እዚዋት ነቶም ኣውራኢን ቦርኸሪን ዘለኹም ምሕላፍ ዝሽግረኩም ዘሎ ኣዝዩ ክጠቕመኩም እዩ ማለት እዩ ባርኣኽት እንታይ ኢልና ik eat ኣነ እበልዕ ማለት እዩ omdat ik honger heb honger ማለት ጥሜት እዩ ስሊም ማለት ድማ በሊሕ እዩ dus ik honger heb slim wel worden hij wel slim worden ድማ እምበኣር ንክንርአ ትሽዓተ zij belt ንሳ ትድውል ማለት እዩ zij belt omdat ምክንያቱ zij help nodig heeft እታ ኖርማል ዚን ቀሊል ሓሳብ ክንዛረቦ እንተኮይና zij heeft help nodig ኢና ንብል maar omdat እንድሕር ተጠቒምና ግና zij help nodig heeft እቲ heeft እንታይ ገርናዮ ብድሕሪት heeft እንታይ ገርናዮ ኣለና ብድሕሪት ገርናዮ ስለዚ zij belt omdat zij help nodig heeft ንሳ ትድውል ምክንያቱ ሓገዝ የድልያ ኣሎ ማለት እዩ ሓገዝ እንታይ የድልያ ሓገዝ help ሓገዝ እዩ nodig ከዓ ምድላይ እዩ የድልያ ማለት እዩ heeft ማለት ከዓ ኣለዋ ማለት እዩ dus ንሳ ትድውል ኣላ ምክንያቱ ሓገዝ ደልያ ንምባል እዩ ዓሰርተ እምበኣር ንርአ ቫይ ላኸን ንሕና ንስሕቕ ማለት እዩ ቫይ ላኸን ሃሃሃሃ ቫይ ላኸን omdat het leuk is ኖርማል እዚ እንታይ ኢና ንገብሮ het is leuk ኢና ንብል ፅቡቕ ስለ ዝኾነ ወይ ድማ ደስ ስለ ዝብል ንብል maar ቫይ ላኸን omdat het leuk is omdat ማራ ፅቡቕ ስለ ዝኾነ ወይ ድማ ዘስሕቕ ስለ ዝኾነ ንምባል እዩ ቫይ ላኸን omdat het leuk is ንብል ማለት እዩ ንሕና ንስሕቕ ምክንያቱ ደስ ስለ ዝብለና ወይ ድማ ዝበለና ማለት እዩ ኦምዳት ኣብዚኣ ወዲእ ኣለኹ ሕጂ ድማ ናብ ቫንት ክንከይድ ኢና እንድሕር ዘይተረዲእኩም ወይ ድማ እንተቐልጢፈኩም ሓደ ሓደ ነገራት እንተዘይተረዲእኩም ጌና ብከምዚአን ድገመና ከምዚአን ኣምፃልና በሉኒ ኢኹም ኣሕዋተይ ሕጂ ግና ናብ ቫንት ክንከይድ ኢና ቫንት ድማኒ በፂሕና ኣለና ክልተ ቫንት ሬደ ዋላ እዚ ክማን ሓደ እዩ ኣለይን ቫት ኣሰራርሓ በበይኑ እቲ ኣሰራርሓ ጥራይ በበይኑ ቫንት ምክንያት እዩ ስለዚ ምክንያት dus ቁጥሪ ሓደ ንርአ ሃይ gaat vroeg slapen ሃይ gaat ንሱ ማለት እዩ ሃይ gaat vroeg slapen ንሱ ቀልጢፉ ይድቅስ ኣሎ ማለት እዩ ሃይ gaat vroeg slapen ንሱ ቀልጢፉ ይድቅስ ኣሎ ቫንት
Hij moet morgen werken. Dus want hij moet morgen werken. Dus wat is hoofdzin? Hoofdzin number 1 ድማ hoofdzin hij gaat vroeg slapen is hoofdzin. hoofdzin ይበሃል። Tweede manre, hoofdzin, zelfde. Hij moet morgen werken. Het is ook hoofdzin. Hij moet morgen werken ook hoofdzin. Drie manre, onderwerp. Wat is onderwerp hier? De onderwerp is hij. Nu ማለት እዩ. Maar wat is werkwoorden dan? Is ook moet. Moet. Hij moet morgen werken. Dus wat is onderwerp? Telomchum hij, zij, is, hij, ik zijn allemaal wat? Onderwerp. Werkwoorden kent u. Hij moet. Hij moet. Dus moet ድማ እንታይ እዩ? werkwoorden ይበሃል እምበኣር ኣሕዋተይ ብዛዕባ ቫንት ድማ 10 ሓሳባት ድን 5 ሓሳባት ድን እምበኣር ኣሕዋተይ ብዛዕባ ኦምዳት ድማ 10 ሓሳባት ንርአ ባይፈርቤልት ቲን ኮርት ዚነን ቲን 10 ማለት እዩ ኮርት ዚነን ሓፀርቲ ሓሳባት ማለት እዩ ኢን ድማ ንርአ ik blijf thuis ik blijf thuis ኣነ ኣብ ገዛ ክጸኒሐ ክተርፍ እየ want ik ben ziek ሕጂ want ረእይዎ ኦምዳት ዓንተበይ እንታይ ነሩ ኦምዳት ኢሉ ik ziek ben ይብል ነሩ እታ ben ብቀይሕ ገረላ ዘለኹ ብድሕሪት ይገብራ ነሩ ኣበይ ቫንት ኦምዳት ስለ ዝነበረ ማለት እዩ ቫንት እንተኮይኑ ግና ik ben ziek ካትገብራ ኖርማል ዚን ቫንት ik ben ziek በቃ ኾን ኖርማል ዚን ኸይን ምቅያር ኸይን ፕሮብለም ik ben ziek ትብል ኣነ ኣብ ገዛ ተረፍኩ ምክንያቱ ሕማም ኣለኒ ወይ ድማ ሓሚም ኣለኹ ማለት እዩ ትበይ ድማ ንርአ ሃይ ላኽት ንሱ ስሒቆ ማለት እዩ እሱ እስሕቕ ቫንት ሃይ ኢዝ ብላይ dus ዓንተበይ እንታይ ነሩ ኦምዳት ሃይ ብላይ ኢዝ ነሩ ሕጂ ግና እንታይ ኣሎ ሃይ ላኽት ቫንት ሃይ ኢዝ ብላይ ኖርማል ዚን ሃይ ኢዝ ብላይ ንሱ ተሓጒሱ ኣሎ ማለት እዩ ተሓጒሱ ኣሎ ንምባል እዩ ድሪ ድማ ንርአ ቫይ ኦፍነን ንሕና ንለማመድ ኣለና ቫይ ኦፍነን ቫንት ቫይ ቨለን ቤተር ቮርደን ta velen ዓንተበይ ኣበይ ነራ ኣብ መንጎ ቤተርን ቮርደን ነራ ማር ሕጂ ትሩኽ ናር sein plek ናብቲ ናታ ቦታ ተመሊሳ ኣላ dus ቫንት ቫይ ቨለ ቤተር ቮርደን ንሕና ንፅዕር ኣለና ንለማመድ ኣለና ምክንያቱ ቤተር ክንከውን ስለ ንደሊ ዝሓሽና ክንከውን ንሕና ውን ንለማመድ ኢና ዘለና ቋንቋ ንለማመድ ኣለና ስለምንታይ ንሕና ሆላንዲ ኣብ ሆላንዲ ቤተር ክንከውን ዝሓሽና ክንከውን ክንመሃር ክንሰርሕ ክንዛረብ ክንለማመድ ክንለዋወጥ ኩሉ ነገር ንክንገብር ኢና ንመሃር ዘለና ስለዚ ንኸምኡ ስለ ዝኾኑ እዚኦም ከዓ እንታይ ገብርሉ ቫይ ኦፍነን ንብሉና ኣለዉ ቫይ ኦፍነን ቫንት ቫይ ቨለ ቤተር ቮርደን zoals ons willen ook beter worden dus 4 ንርአ ik ga slapen ik ga እንታይ ደልዩ ik ga slapen ኣነ ናብ ድቃስ እኸይድ want ik ben moe ዓንተበይ እንታይ ነሩ ኦምዳት ik moe ben ነሩ ሕጂ ድማ want ik ben moe ትብል ኣነ ናብ ድቃሰ ኸይድ ምክንያቱ ደኺሙኒ ደኺመ ኣለኹ ማለት እዩ 5 ድማ ንርአ zij houdt ንሳ ትበክላ want zij is verdrietig ኦምዳት ነራ ዓንተበይ እንታይ ኮይና ሕጂ እታ ኢስ ብድሕሪት ነራ ዓንተበይ ሕጂ ግና ትሩኽ ናር sein plek is dit zij is verdrietig ንሳ ሓሪቓላ ማለት እዩ ኦምዳት ኢልና እንድሕር ክንዛረብ ኮይና ግን zij verdrietig is ንብል
أحواتي تنحمش حسابات نرأين باش ديشتن نرأي أحواتي باي لوبس نال نحنا قلطفنا نخيد علينا فانت باي زين لات باي زين لاند أمدات باي لات زين كلتا عينت فرش خيلي جناخا حدا فوردنيو حدا عينتيو حدا قاليزي فانت ان أمداتن حدا مخنياتهم كلتيهم مخنيات ختمزة بايلو بسنال نحنا قلطفنا نخيد مخنياتو دنجينا علنا مالتيو فانت باي زين تولات نبل زي فدما نرى أحواتي هاي ستودير نسو يمهارالو فانت هايفل سلاخن محلافيو محلاف ديوس هاي نسي فال كأ مدلايو ስለዚ ስላኸን ሃይ ስቱዴርት ከዓ ይመሃራሎ ማለት እዩ ሃይ ስቱዴርት እንድሕር ኢልና ንሱ ይመሃራሎ ማለት እዩ ቫንት ስለምንታይ ይመሃራሎ ማለት እዩ ቫንት ስለምንታይ ሃይ ቨልስላኽን ቫንት ሃይ ቨልስላኽን ኦምዳት እንድሕር ኢልና ድማ ሃይ ስላኽን ቨል ሃይ ስላኽን vel ንብል ማለት እዩ በኣር ኣኽቲ ከዓ ንርአ ኢክ ኢት ኣነ እበልዕ ማለት እዩ እበልዕ ኢክ ኢት ቫንት ስለምንታይ ትበልዕ ኣለኻ waarom eet je እንድሕር ኢልካ ሓደ ሰብ omdat ik heb honger ትብሎ ናይ ሶሪ ቫንት ik heb honger omdat እንድሕር ኮይኑ ከዓ ik honger heb ትብሎ ማለት እዩ omdat እንድሕር ኮይኑ ከዓ እንታይ ትብሎ ik honger heb ቫንት ተኾይንኸ ik heb honger ትብል ኣነ ብዙሕ ቫንት ኣይጥቀምን ሓቂ ዘረባ altyd gebruik ik omdat ik weet niet waarom maar vind ik makkelijk ik vind makkelijk denk ik dus 8 እንታይ ይብላ ኣሎ ik eat waarom eet je ik eat እንድሕር ኢልና ሓደ ሰብ waarom eet je nu እንድሕር ኢለዮ omdat ik honger heb ይብለኒ ወይ ከዓ want ik heb honger ይብለኒ ማለት እዩ ወይ ድማ ንስኹም ትብሉኒ ነይኸ ድማ ንርኢ ኣሕዋተይ zij belt want zij heeft hulp nodig want zij heeft hulp nodig omdat እንድሕር ኢልኩም ድማ zij hulp nodig heeft ትብሉኒ zij hulp nodig heeft of zij hulp heeft nodig kan ook zij hulp nodig heeft nodig ድማ ክትከውን ትኽእል እያ ማለት እዩ ብክልተ ክንጥቀመሉ ንኽእል ኢና ንሳ ትድውል ኣላ ምክንያቱ ሓገዝ የድልያ ኣሎ ኣብዚ ግዜ እዚ ማለት እዩ ቲን ድማ ንርአ ቫይላኸን ንሕና ንስሕቕ ኣለና ቫንት het is leuk ጽቡቕ ስለ ዝኾነ ወይ ድማ ደስ ስለ ዝብለና ዘሎ ሓደ ነገር ትርኢ ትስሕቕ ላኸ ትገብር waarom lach je want het is leuk ጽቡቕ ስለ ዝኾነ omdat het leuk is niet het is leuk maar omdat het leuk is ትብል want እንድሕር ኮይኑ ድማ het is leuk het is gewoon simpel makkelijk zin is want het is leuk want het is leuk maar omdat ተጠቂምና ግን እንታይ ንብል ኣሕዋተይ omdat het leuk is ንብል ማለት እዩ ዓሰርተ ባር ኣሕዋተይ ቫንት ወዲእና ኣለና ናብቲ ዝቕፅል ሰዓቡኒ ድሪ ድማ ቫኒር ይብላ ኣሎ ቫኒር ታይ ድዩ ቫኒር መዓስ ማለት እዩ ቫኒር is dat gebeurd het was ሓደጋ ነይሩ ኣብቲ het was ongeluk ቫኒር መዓስ ይብለካ ቫኒር was dat መዓስ እዩ ነይሩ እዚ ማለት እዩ ብኣባይ ፈብል ንርአ ሕጂ ኣሕዋተይ ik bel je
vanir ik tiaus ben tbil malatiu ik belye vanir ik tiaus ben anek dulelka iyo malatiu mar vanir ik tiaus ben ndحللካ ኣነ ኣብ ገዛ ምስ ኣተኹ ማለት እዩ ik belje wanneer ik tiaus ben ትብል እምበኣር ኢን እንድሕር ንኢልና hoofdzien ማለት እዩ ik belje ማለት hoofdzien እዩ hoofdzien wanneer ክልተ ድማ wanneer is zien wanneer ik tiaus ben ሓሳባት እዩ ድሪ ድማ onderwerp ik onderwerp እዩ ik ማለት ኣነ እዩ ሕጂ እንታይ ንብል ኣለና onderwerp ik እንታይ onderwerp ፊር ድማ rest እንድሕር ኢልና ኤክስተራ ተወሳኺ እንታይ እዩ እቲ ዝተረፈ ኣብቲ ዚናን ዘሎ ኣብቲ ሓሳባት ዘሎ ማለት እዩ ንሱ ከዓ እንታይ እዩ tiaus እዩ tiaus 5 እምበኣር ንርአ werkwoorden ben achteraan werkwoorden 5 እንታይ ኣሎ werkwoorden እንታይ እዩ ben ማለት እዩ ik ben ትብል ik ben as ik tiaus ben ማለት እዩ እምበኣረይ ንቐፅል ኣሕዋተይ ብዛዕባ vanir ከዓኒ ሕጂ እዘን 10 ሓሳባት ንርኣየን ኢና ቁፅሪ 1 እምበኣር ንርአ ik belje ኣነ ክድውለልካ እየ vanir ik tiaus ben ሕጂ ርአኹም እታ ben ቀይርናያ ኣለና ማለት እዩ ik ben tiaus ምስ ትብል ኖርማል ik ben tiaus ኢኻ ትብል ማር እንተኾነ ሕጂ ግን እንታይ ገርና ኣለና vanir ምስ ኮነት ኣብ vanir ትቕየር እያ እታ ben ሰኣልስ ኦምዳት እያ ትኸውን ኦምዳት ከዓ እንታይ ነራ ብድሕሪት ማለት እዩ ስለዚ ik tiaus ben ማለት እዩ ik belje ኣነ ክድውለልካ እየ vanir መዓስ ማለት እዩ vanir ik tiaus ben ገዛ ምስ በፃሕኹ ማለት እዩ ኣነ ክድውለልካ እየ እንታይ ኣብ ገዛ ኣትየ ኢና ንብል ዘለና ሕጂ ንኣብነት ምስ ሓደ ሰብ ተራዳዳእ ወይ ድማ ምስ ፋሚሊኻ ኣለኻ ፋሚሊኻ ካብ ትገዝኦም ንገዛኻ ትኸይድ እሞ እንታይ ትብሎ ik belje wanneer ik tiaus ben ትብሎ ወይ ነቦኻ ነዴኻ ብሓፂሩ ንሓዋትካ ማለት እዩ ik belje wanneer ik tiaus ben of familie ወይ ዓርክኻ እንተሎ ገዛ ምስ በፃሕኹ ክድውለልካ እየ ንምባል እዩ ትበይ ድማ ንርኢ ኣሕዋተይ ሃይ ኢት ንሱ ይበልዕ vanir ሃይ hunger heeft እንተ ጥሜት ኣለዎ ማለት እዩ ንሱ ይበልዕ ጥሜት ኣለዎ ወይ ድማ ጥሜት ምስ ተሰምዖ ንምባል እዩ ሃይ ኢት vanir ሃይ hunger heeft ንብል እምበኣር ድሪኻ ንርአ vai beginnen wanneer jullie klaar zijn ንስኻትኩም እንተተዳሊኹም ማለት እዩ jullie klaar zijn dus ንሕና ንጅምር እንተ ድልዋት ኮይንኩም ማለት እዩ ንኣብነት ሓደ ኩዕሾ ትጅምር ተለኻ ትፃወት jullie zijn klaar ትብሎም ወዲእኹም ዲኹም ወይ ኩነ beginnen vai beginnen wanneer jullie klaar zijn ንስኻትኩም ንሕና ክንጅምር ንኽእል ኢና እንተ ድልዋት ኮንኩም ንምባል እዩ klaar zijn ተዳሊኹም ዲኹም ወዲእኹም ንፀወታ ተዳሊኹም ዶ ንምባል እዩ ማለት እዩ ፊር ድማ ንርአ ik lach wanneer ik blij ben ik lach wanneer ik blij ben ኣነ እስሕቕ እንተ ሓጎስ ኣለኒ ማለት እዩ ወይ ድማ እንተ ተሓጒሰ ኣለኹ ንምባል እዩ ik lach ምስሓቕ እዩ ik lach ተይለ ከኣነ እስሕቕ ማለት እዩ wanneer ik blij ben blij ሕጉስ ማለት እዩ እምበኣር 5 ንርአ zij slaapt wanneer zij moe is zij slaapt wanneer zij moe is ንሳ ትድቅስ እንድሕር ድኻም ኣለዋ ማለት እዩ ንሳ ትድቅስ እንተ ደኺማ wanneer መዓስ zij moe is መዓስ ምስ ደኸመት zij
ስላፕት ቫኒር ዛይ ሙ ኢዝ ስለንታይ እታ ክስታይ እታ ሓሳብ እንታይ እዩ ንሳ ትድቅስ እንተደኺማ ንምባል እዩ ስለዚ ቫኒር መዓስ ድኻም ተሰሚዕዋ ንምባል እዩ ማለት እዩ ዛይ ስላፕት ቫኒር ዛይ ሙ ኢዝ ንብል ማለት እዩ እምበኣር ኣሕዋተይ ተን ሓሙሽተ ንርኣየን እምበኣር ኣሕዋተይ ሽዱሽተ ንርአ ሕጂ ቫይ ኻን ዘስ ማለት እዩ ቫይ ኻን ንሕና ንኸይድ ማለት እዩ ቫይ ንሕና እዩ ኻን ከዓ ምኻድ እዩ ንሕና ንኸይድ ቫኒር ሄት ታይድ ኢዝ ንሕና ንኸይድ ቫኒር ሄት ታይድ ኢዝ ግዜ ምስ ኣኸለ ማለት እዩ ንሕና ንኸይድ እንታይ ግዜ ኣኺሉ ንምባል እዩ ቫኒር ሄት ታይድ ኢዝ ማር እንታይ እያ ትኸውን ኖርማል ከ ቫንት እንድሕር ኮይና ኸ ቫይ ኻን ቫኒር ሄት is tied of tied is ቫኒር ሄት ታይድ ኢዝ ሄት ኢዝ ታይድ ንሕና ንኸይድ ግዜ ምስ ኣኸለ ንምባል እዩ ብሓፂሩ ቫኒር ሄት ታይድ ኢዝ ንብል ዘይፉ ድማ ንርአ ሃይ ኮምት ቫኒር ሃይ ፍራይ ኢዝ ንሱ ይመጽእ እንተ ናፃ ኮይኑ ማለት እዩ ሃይ ኮምት ቫኒር ሃይ ፍራይ ኢዝ ንኣብነት ፋሚሊ እንተለኹም ኣብ ጥቓኹም ደቅኹም ክኾኑ ይኽእሉ ኣዝማድኩም ክኾኑ ይኽእሉ ሕጂ ንሳቶም ንሱ መዓስ ይመጽእ ወድኹም መዓስ ይመጽእ ናብዚ ገዛ እንተኢሎምኹም ሃይ ኮምት ቫኒር ሃይ ፍራይ ኢዝ ንሱ ይመጽእ ኣብ ናፃ ዝኾነሉ ግዜ ማለት እዩ ንሱ ይመጽእ ኣብ ናፃ ዝኾነሉ ግዜ ንምባል እዩ ወይ ድማ ኣብ ናፃ ዝኾነሉ ግዜ ናብዚ ገዛ ይመጽእ ክትብል ትኽእል ሃይ ኮምት ቫኒር ሃይ ፍራይ ኢዝ ኣኽቲ ድማ ንርአ ኣሕዋተይ ሸሞንተ ኤክስ ቱ ዴር ኣነ ይመሃር ማለት እዩ ኤክስ ቱ ዴር ቫኒር ኤክ ታይድ ሄብ ኤክስ ቱ ዴር ቫኒር ኤክ ታይድ ሄብ ትብል ኣለኻ ማለት እዩ ኣነ እመሃር እንተ ግዜ ናፃ ግዜ ኣለኒ ንምባል እዩ ዱሽ ቫይ ሌር ኣስ ንሕና ንመሃሮስ ግዜ እንተረኺብና እዩ ስለዚ ኤክስ ቱ ዴር ቫይስ ቱ ዴርን ቫኒር ቫይ ታይድ ሄበን ቫኒር ቫይ ታይድ ሄበን ንብል ኤክስ ቱ ዴር ቫኒር ኤክ ታይድ ሄብ ድማ ንሓደ ሰብ እዩ ንዓይ ጥራይ ማለት እዩ ኣነ እመሃር እንተ ግዜ ኣለኒ ናፃ ግዜ ኣለኒ ንምባል እዩ ነይኺ ድማ ንርአ ዛይ በልት ንሳ ትድውል ማለት እዚኣ ከዓ ዛይ በልት ቫኒር ዛይ ሄልፕ ኖውድኽ ሄፍት ንሳ ሓገዝ ምስ ዘድልያ ማለት እዩ ቫኒር ማለት ኣብቲ ሓገዝ ዘድልየላ ግዜ ንሳ ትድውል ንምባል እዩ ዛይ በልት ቫኒር ዛይ ሄልፕ ኖውድኽ ሄፍት እንተ ሓገዝ የድልያ ኮይኑ ንሳ ትድውል እንተ ሓገዝ የድልያ ኮይኑ ንምባል እዩ ኣሕዋተይ እምበኣረይ ዓሰርተ ከዓ ንርኣያ ቫይ ስቶፕን ንሕና ነቋርፅ ቫይ ስቶፕን ቫኒር ሄት ክላሪስ ንሕና ነቋርፆ እንተ ወዲእና ጥራሕ እዩ እዩ ዝብል ዘሎ ቫይ ስታፕን ቫኒር ሄት ክላሪስ እንተ ወዲእና ኮይንና ማለት እዩ ንሕና ነቋርፅ እንተ ወዲእና ኮይንና ቫይ ስቶፕን ቫኒር ሄት ክላሪስ ንሕና ነቋርፆስ ምስ ወዳእና ጥራዩ እዩ ዝብል ዘሎ እምበኣር ኣሕዋተይ ናብታ እዚኣ ቫኒር ኣብዚኣ ወዲና ኣለና ናብታ ትመጽእ ድማ ንቐጽል እምበኣር ሕጂ ቁፅሪ 4 ድማ ዳርኦም ኤን ዱስ ስለዚ ማለት እዩ ክልቲኡ ዳርኦም ስለዚ ኤን ዱስ ዋላ ስለዚ ማለት እዩ ስለዚ እዚአን ክልቲአን ብሓንሳእ ክንሪአን ኢና ሕጂ ኢክ ቤን ዚክ ዳርኦም ብላይፍ ኢክ ትያውዝ ኣነ ሓሚም ኣለኹ ዳርኦም ስለዚ ብላይፍ ኢክ ትያውዝ ኣብ ገዛ ክጸንሕ እየ ማለት እዩ ማር ቫት ኢዝ ዳርኦም ድማ ንርኢ ሕጂ ዳርኦም ማለት ስታት ኦፍ ብላክ ኢን ኾን ኦፕላይኪን ኣብ ቅድሚት ኣሎ ማለት እዩ ቤንዚክ ምስ በልካ ቅድሚት እንታይ ይመጽእ ዳርኦም ማለት እዩ ዳርኦም ብላይፍ ኢክ
تياوز verk worden እንታይ እዩ ንብል ሕጂ ፕሌክ 2 ድማ እንታይ እዩ bleiben verk worden bleiben bleiv dus bleiv ይብላ ኣሎ ማለት እዩ verk worden እንታይ ይብላ ኣሎ bleiv onderwerp ድማ 3 ik ይብላ ኣሎ ik onderwerp እዩ verk worden 2 ድማ bleiben እዩ daarom ድማ ቁፅሪ 1 ik ben ziek ምስ በልካ ቁፅሪ 1 ተሰሪዑ ይፀንሐካ ስለዚ daarom staat op plek 1 verk worden bleiv onderwerp ik ማለት እዩ oorzaak en gevolg met daarom en dus ድማ ንርኢ ሕጂ ik ben ziek daarom blijf ik thuis ik ben ziek dus blijf ik thuis dus daar zijn allemaal hetzelfde ማለት እዩ ይርዳእኩም ኩሉ ተስፋ እናገበርኩ እምበር ሕጂ ናብ ሓሳባት ንእቶ ሓሙሽተ ሓሳባት ክንሰርሕ ኢና ብዛዕባ እዚአን ፈብልመት ዳሩም 5 ሓሳባት ድማ ሕጂ ንርኢ ኢና ብዛዕባ ዳርኦም ማለት እዩ ቁፅሪ 1 ድማ ንርኢ ik ben moe ኣነ ደኺመ ማለት እዩ ik ben moe ደኺመ እዩ daarom ga ik slapen ተቐያሕ ዘላ ቁፅሪ 1 ማለት እዩ daarom ga ik slapen maar ሕጂ እንታይ እዩ ዘሎ ኢኻ ስላፐን ኢና ንብል ኖርማል ድሕሪ ተቐያሕ ዘላ ቁፅሪ 1 ዳሮም ዘላ ማለት እዩ ኢኻ ስላፐ ኢና ንብል ኖርማል ያነ ክድቅስ እየ ማለት እዩ ግና ከብዚ ዳርኦም ስለ ንጥቀም ዘለና ik ben moe ንብል ኣለና ኣነ ደኺመ ኣለኹ daarom ኢኻ ስላፐ ኣይኮንካ ትብል daarom ga ik slapen ኢኻ ትብል daarom ga ik slapen ደኺምኒ ኣነ ደኺመኒ ስለዚ ናብ ድቃስ እከይድ ኣለኹ ወይ ድማ ክድቅስ ይኸይድ ኣለኹ ትብል ኣለኻ ማለት እዩ ትበይ ድማ ንርአ het regent ማለት ዝናብ ኣሎ ማለት እዩ ይዘንብ ኣሎ ዝናብ ኣሎ daarom blijf ik thuis dus ik blijf thuis ንብል ኖርማል daarom blijf mit daarom እንተኾይኑ ግና het regent እንድሕልካ ዝናብ ይዘንብ ኣሎ ስለዚ ኣብ ገዛ ክጸኒሐ daarom blijf ik thuis ትብል ኣለኻ ማለት እዩ እምበኣረይ ድሪ ከዓ ንርአ hij is ziek ንሱ ሓሚሙ ኣሎ ማለት እዩ hij is ziek daarom werkt hij niet ስለዚ ንሱ ኣይሰርሕን እዩ ንምባል እዩ እሱ ሓሚሙ ኣሎ ስለዚ ኣይሰርሕን ስለዚ እንታይ እሱ ኣይሰርሕን እዩ hij is ziek ziek ሕማም እዩ hij ከዓ ንሱ እዩ ስለዚ hij is ziek እንድሕር daarom werkt hij ook niet ስለዚ ክሰርሕ ኣይክእልን ማለት እዩ በኣር 4 ንርአ wij oefenen veel ንሕና ብዙሕ ንላማመድ ማለት እዩ wij oefenen veel daarom ስለዚ daarom worden wij beter ስለዚ ሕሽና ማለት እዩ ወይ ድማ ንሕና ስለዚ ድማ ዝሓሽና ኮይንና ንምባል እዩ ብዙሕ ትለማመድ ኮንካ ኣብቲ ዝሓሰብካዮን ዝደለኻዮን ነገር ኩሉ ግዜ ዝሓሽካ ኢኻ ትኸውን ማር ከይቋረፅካ ከይሸርሸወካ ትህኪት ከይሰዓረካ ከሎ ኩሉ ግዜ ክትበኣሶ ኣለካ ማለት እዩ ንኣብነት ትህኪት እቲ ዝኸፍአ ንወዲሰብ ናይ ወዲሰብ ኣዕናዊ ዝበሃል ተፃራሪ ዝበሃል ኣንጻር ናይ ሰባት ክትብሎ ትኽእል ኢኻ ትህኪት እዩ ትህኪት ሓደገኛ ስለዝኾነ እንድሕር ኣብቲ ንስኻ ይደውልየ ኢልካ ትሰርሕ እንተኮለንካ ኣብቲ እዚ ንዓይ የድልየኒ ከምዚ ይጠቕመኒ ኢልካ ኣብኡ ብዙሕ ግዜ ተሰሪሕካ ኩሉ ግዜ ዕዉት ትኸውን ብኡ መጠን ድማ ዝሓሽካ ድማ ካብ ብዙሓት ሰባት ድማ ዝሓሽካ ትኸውን ማለት እዩ dus wij oefenen veel daarom worden wij beter ስለዚ ንሕና ዝሓሽና ንኸውን ማለት እዩ 4 እዩ 5 ድማ ንርአ ik heb honger ጥሜት እዚ ik heb honger ጥሜት ኣለኒ
داروم إت إك سلازي أنا يبلع مالتيو إبلع لخو سلازي إبلع داروم إت إك أنا إبلع سلازي انت أنا نقبر قدم إتا إك دحريتنا نسرع داروم سبلنا إت نامسو نقدم إك إيت هيكون كاتب لابزي داروم إت إك إنا نبل مبقري حواتي بزعبا دوش كنرئينا زين داتي نرن حمش حساب ترين زين بزعبا دوش دما هنرئينا كتين حد عين سلزوخناين بقري حواتي حجي خاني حموشة مت دوش نرئي مت داروم رئينا حمشته حجي خامت دوش نرئي كل حد عينتي قالين فرش خلال قرب كاريوكم يه بقري فبدمت الدوش 5 زينن نرئينا بزيا قطر حد بقر نرئي إن إك بن لات دوش إك رن أنا دونجي لخو سلازي إقوي مالتيو إقوي لخو نابئخا نادبارك ختكون تخل ناب زيكنا هاوس كتكون تخل خمين تقوصر لك مسعرو ختخا قوصر لك مخنياوت بات ما يبن لات دوش يموت رينا دش خاها تقوي لك مالتيو دش بقري نرأي حجي إتا داروم رأيوا عقود نقري علىخو إك بن مو داروم خائك سلابت ولا أبزي أخاري إك بن لات تبلدلا دوش إك رن إك بقدمي تماتيا أبتا داروم قن انتاري إخما خائع نقدم ماتيا زلا سلازي دوش كتقام كل إك خا نقدم تبل إك أوف هاي أوف زاي إك خاتبل أوف فاي إك خاتبل داروم كخون كلقنا إك بدحرتها تماتي أوف خا ختكون تخل رن كتكون تخل دراخ ختكون تخل سلاب ختكون تخل نقدم يماتي مالتيو مشت زينن زخيد حساباتي زخون زماتي زولنا أول قدميت دوش مبار تبين رأي هت إس كاود يبلالو قري ألو هت إس كاود دوش إك دراخ إن ياس حجي أنا سلازي جاكيت ألبس ألوخو مالتيو ألبس سلازي جاكيت ألبس هت إس كاود دوش إك دراخ إن ياس سلازي أنا جاكيت يقبر ألوخو مالتيو قري ألو سلازي جاكيت ألبس مالتيو دريد مانري هاي إزمو نشو دخيمو دوش هاي سلابت سلازي دكيسو نشو دخيمو سلازي دكيسو سلازي دخمه دكيسو نبلالنا مالتيو بقري 4 فير نرأي بايزاين كلار نحنا ودينا إنا نحنا دلوات إنا بايزاين كلار دلوات إنا دوش باي خان لذي نخيد بايزاين كلار نحنا ودينا دوش باي خان لذي نخيد مالتيو أو نكسر حصون حموني بايزاين كلار تبل ودينا لنا دوش باي خان لذي نخيد مالتيو دحر باي زاين كلار إلكا 4 دما داروم اندحر إلكا داروم خان باي تبل مالتيو تا باي بدحر تا خان تقبرا مالتيو باي فير 4 باي زاين كلار اندحر إلكا داروم خان باي نقزا مالتي خنكيد سرح انت ودينا سلازي باي دوس اندحر كو إلكا جن دوس سلازي باي خان تبل داروم اندحر إلكا جن خان باي نار هاوس ناب زخون يخون مالتيو بار 5 كان ريحواتي إكلير أنا أمهار دوس إك خري سلازي يعبلوخو مالتيو أعبي إكلير دوس إك خري دوس إك خري تبل إكلير اندحلكا دارو من دحلكا خا داروم خري إك سلازي أنا يعبي اللهو مالتيو
ስለዚ يعبي ألوخو دوس انت الكالقاء إك خرويت تبل أنا يعبي لوخو مالتيو بارحواتي ناي موداتا تربايل اللهنا نعارينا باكن حتينا 5 ድማ ናይ መወዳእታ እዚ ኣሕዋተይ እዚ ዓፂና ብሕቶታት ቃለዋኹም ሕቶታትኩም መሊስኩም እንተተረዲእኩም እንተዘይተረዲእኩም ወላ ሓንቲ ወላ ክልተ መለሱ ኢኹም ድሓን ግዴታ ኣይኮነን ግና ፈትኑ 5 ድማ ንርኢ ኣሕዋተይ ተርባይል ትኽላይክ ታይድ ማለት እዩ ትኽላይክ ክልተ ነገራት ብሓንሳእ ክትገብር ከለኻ ሙዚቃ እንዳሰማዕኻ ክትመሃር ከለኻ ንኣብነት ተርባይል ይበሃል Ik leer terwijl ik muziek luister. Terwijl ik leer terwijl ik muziek luister. Terwijl تخيل. Dus terwijl بحنسب مالتي وكل تنجر بحنسب تقولوا من كلها. Dus wij wandelen in het park terwijl de zon ondergaat. Terwijl de zon ondergaat. Dus انت عايز بزولو نحنا wandelen مالت شنع مباليو اقرخا مقعز أبهت إنهت باركين بارك سوري بارك مالت منافشة بوتا لمع بوتا مالتيو ترفايل يلو حجده دوزون أندرخات زون مالت حيو دوزور أندرخات مالت كأني كتأفئ كلها مالتيو أندرخات يبهال حي تتأفئ الله نبل بعدنا مالتيو دوزون أندرخات تبل باي فاندل إنهت بارك ترفايل دوزون أندرخات Dus, terwijl zien terwijl de zon ondergaat, እንታይ ማለት እዩ ዜና እዩ onderwerp ግን ኣብዚ እንታይ እዩ እንድሕር ኢልና the zone is onderwerp rest ዝተረፈ እዩ werkwoorden ከ እንታይ እዩ እንድሕር ኢልና ondergaat achteraan ondergaat ማለት ክትጠፍእ እንከላታ ፀሓይ ማለት እዩ ናብ ታሕቲ ትኸይድ ኣላ ንምባል ኢና ንጥቀመሉ ብኣረይ ኣሕዋተይ ብዛዕባ እዚአን ድማኒ ሓሳባት ክንርኢ ኢና ንቐፅል እምበኣር እዚአን ከዓኒ 10 ሓሳባት ቲንኮርት ዚነን ንርአ ብዛዕባ ተርቫይል ማለት እዩ ik leer ኣነ እመሃር terwijl ik muziek luister ሕጂ ኣብዚኣ ik muziek luisteren ትብል ኣላ ኖርማል ግና እንታይ ኢኻ ትብል ik luisteren muziek dus ik leer terwijl ik muziek luisteren dus ik ብቅድሚት ይመፅእ luisteren ንድሕሪት ይኸይድ ሙዚቃ መንጎ ይኣቱ ማለት እዩ ኣነ እመሃር እንከላይ ሙዚቃ እሰምዕ ማለት እዩ ik leer terwijl ik muziek luisteren twee ድማ ንርኢ ኣሕዋተይ hij werkt terwijl hij moe is dus hij is moe ኢኻ ትብል ኖርማል hij is moe dus maar hij werkt terwijl እንድሕር ኢልካ እንከላይ hij moe is ትብል እቲ is ብድሕሪት ትገብሮ hij moe is dus ድሪ ድማ ንርአ zij eat ንሳ ትበልዕ ማለት እዩ terwijl zij tv kijkt ንሳ ትበልዕ እንከላይ ቲቪ ትርኢ ዋላ እውን ቲቪ ትርኢ ማለት እዩ dus zij eat terwijl zij tv kijkt 4 ድማ ንርአ wij lachen terwijl het regent ንሕና ንስሕቕ ኣለና እንከላይ ዝናብ ይወርድ ኣሎ ማለት እዩ ከላይ ዝናብ እዘንብ ወይ ድማ ዝናብ ይወቅዕ ኣሎ እንብል ድማ ብትግርኛ ብዙሕ ኣስማት ስለ ዘለዎ 5 ድማ ንርአ ik praat terwijl jij luistert nou kijk ik praat ኣለኹ terwijl jullie luisteren naar mij ik praat terwijl jullie luisteren naar mij ንስኻትኩም ድማ ንዓይ ትሰምዑኒ ኣለኹም ማለት እዩ ኣሕዋተይ እምበኣረይ ይርዳእኩም ኩሉ ተስፋ እናገበርኩ ነተን 5 ድማ ንረኣየን
እምبأر زس نرى أحواتي هاي لوبت نسو يخيد مالتيو تربايل هاي بيلت بلا مالت مدوالي بيلت خا مدوالي نسو مالتيو هاي بيلت دوس هاي لوبت تربايل هاي بيلت اسو يخيد انكلاي يدول مالتيو هاي لوبت تربايل هاي بيلت بأر زيف خان أحواتي زاي ستوديرت تربايل زاي كوفي درينكت زاي ستوديرت تربايل زاي كوفي درينكت نسات مهار انكلاي بون تساتي ديش حبشا كلها نقوله مالتيو زاي ستوديرت تربايل زاي كوفي درينكت سبيشال كوفي بانا فلوتي مالتيو مبار أختي خان رأي فاي سبيلن نحنا نتصاوت مالتيو تربايل زاي فيركن نسات نحنا نتصاوت انكلاي نساتهم اسورحو مالتيو زاي فيركن فاي سبيلن تربايل زاي فيركن نحنا نتصاوت انكلاي نساتهم يسرحو مالتيو نيخدم نرى إك زينج تربايل إك كوك أنا أزمر انكلاي اتأبس هالوخو مالتيو أنا أزمر انكلاي اتأبس دوس إك زينج تربايل إك كوك زينج مدرافيو مزمار كتولة مدراف مالتيو إك زينج تربايل إك كوك أنا أزمر أنا أدرف انكلاي اتأبس ነገራት ትጠብስ ወይ ድማ ትሰርሕ ማለት እዩ ቲን ድማ ንርአ ሃይ ስላፕት ተርባልሄት ላቫይ ኢስ ንሱ ይድቅስ እንከላይ ድምፂ ብዙሕ ኣሎ ማለት እዩ ላቫይ ማለት ድምፂ ማለት እዩ ሃይ ስላፕ ተርባልሄት ላቫይ ኢስ ማለት እዩ እምበኣር ኣሕዋተይ ንሎሚ ዝበልክዎን እዚአን እየን ነይረን ሼር ላይክ ኮሜንት ኣይትረስዑን ኢኹም ሳብስክራይብ ድማ ግበሩ ኣሕዋተይ እምበኣር ኣሕዋተይ ብድሕሪት ድማ ሓደ 5 ሕቶታት ኣለዋ መልስዎን ኢኹም እምበኣረይ ብኻልእ ክሳብ ዝመፀኩም ሰናይ ምሸት